ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ኣብ ናይ ሎማዓንቲ ክፉት መድረኽ ወይ ከዓ ኦፐን ማይክ ዕዱም ጋሻና ሓውና ወይ ከዓ ኣያና ተኽለማርያም ገብረገርጊስ ካብ ፍራንክፈርት ጀርመን እዩ ምሳና ዘሎ። ፍራንክፈርት ልክዕ ኣለኹ ድየ ዋላ ከምኡ እቲ ሓበሬታ መፂእኒ? ፍራንክፈርት ዲኻ ዘለኻ? ዮናታን፣ ፅቡቅ ኣለኻ። ኣብ ከባቢ ፍራንክፈርት እየ ዝርከብ። ካብ ፍራንክፈርት ውፅእ ዝበለ ናይ ሓደ 20 ኪሎ ሜትር ዝኸውን። ስለዚ ፍራንክፈርት እንተልካ ዋላ ጌጋ ኣይኮነ፣ ፅቡቅ ኣለኻ። ኦኬ፣ መጀመርያ ምኽብረት ይሃበለይ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ፍቓደኛ ምዃንካ ኣብዚ መፂኻ ምሳና ከተዕልል ማለት እዩ። ቀንዲ መደወልየይ ከዓ ብዙሓት መንእሰያት ኣለዉ ኣብዚ ጀርመን፣ ከምዚ ዝበልካ ኣብዚ ከባቢ ፍራንክፈርት ብፍላይ ንእሽተይ ወቐሳ ሰዲዶምለይ እሞ፣ ኣብዚ መድረኽ ተምጻልና ኦፐን ማይክ ኢልካስ ኩሉ ሻብ ፍሉጣት ሰባት ገለ መለ ኢኻ ተምጽእ እሞ ብዙሕ ዘይፍለጡ ብዙሕ ዝሰርሑ ከ ኣለዉስ ክተቕርበልና ኢሎም ንዓኻ ጠቒሶምለይ እሞ that's why ደዊለልካ። ክብረት ሃበለይ እንደገና ሕራይ ኢልካ ዝመጻኻለይ። Thank you። እንታይ ከ ኢኻ እባ ጌርካሎም ዝኹሉ ዝፈትዉኻ? ብቐዳምነት የቐንየለይ ነቶም ከምኡ ኢሎም ነዚ ርእይቶ ዘቕረቡ ወይ ነዚ ሓሳብ ዘቕረቡ ምስጋናይ ክቐርብ ደሊ። ንዓኻ እውን ሪሊ ነቲ ሓሳባት ናቶም ኣብ ሰብሳብ ምእታው ንዓይ ብምዕዳምካ፣ ስለዚ ንዓይ ንገዛእ ርእሱ ዓቢ ቻንስ ስለ ዝኾነ የመስግን። ኩሉ ግዜ ነቲ ዕድል ዝበካ ኣመስጊንካ ንኣመስገንቲ ከዓ ክትህቦ ስለ ዘለካ ማለት እዩ። ኦኬ። ዌል፣ ስለምንታይ እዮም ዝፈትውኒ፣ ስለምንታይ እዮም ስመይ ዘልዕልዎ፣ ንሳቶም እዮም ጥራሕ ክገልፅዎ ዝኽእሉ፣ እቶም ንስመይ ዘልዕልዎን ደመስግንዎን። ኣክቹዋሊ ቁሩብ መእተዊ ክኾነና፣ ኣነ ንነብሰይ ከም ደላይ ፍትሒ ደኣ እምበር ኣባል ናይ ዝኾነ ይኹን ምንቅስቃስ ወይ ኣይኩን ናይ ውድብ ገይረ ኣይቆፅራን እየ ማለት እዩ። እወ። እውን ክብገስ ከለኹ እውን ካብዚ ተበጊሰ እየ ዝኸይድ። ካልኣይ፣ ከም ዓቢ ነጥቢ ዝርእዮ ወይ ከዓ ከም ማእኸላይ ነጥቢ ኣብ ጉዕዞ ናተይ ዝርእዮ እንታይ እዩ? ኣብቲ ሕብረተሰባዊ ምዕብልናታት ወይ ከዓ ኮሚኒቲ ቢልዲንግ ዝብል። ስለምንታይ? እቲ ጉድለታት ናይቲ መንእሰያትና ወላ ፀገማት ናይ መንእሰይ እዚ ዘይምህላውና፣ እቶም ኣብዚ ዝፀናሕና ሪሊ ሓደ ድልዱል ዝኾነ ኮሚኒቲ ዘይምስራሕና፣ ዘይምፅናሕና ዓቢ ሃሳይ ስለ ዝኾነ፣ እዚ ዘጉደሎ ነገራት እንታይ እዮም እሞ ከመይ ጌርና ኸ ነዚ ክንምልኦ ንኽእል፣ ከመይ ጌርና ኸ ነቲ መንእሰይ ንሕግዞ ንኽእል ካብ ዝብል ነጥቢ ብምብጋስ፣ ምስ ኣብ ከምኡ ዝሰርሑ ምንቅስቃሳት ከም ንኣብነት ኡቡንቱ ሃውስ፣ ንሓቂ ፅቡቅ ዝኾነ ስራሓት ይሰርሕ። እወ። ኣብቲ ናይ ደቂ ኣንስትዮ ኢምፓወርመንት ይኹን ኣብ ናይ መንእሰይ ፀገማት ናቶም፣ ኣብ ዘለዎም ሽግራት ናቶም ብኩሉ ሸነኽ ሪሊ ኣብ ናይ ሓንጎል ፀገም ዘለዎም፣ ጭንቀት ናይ ሓንጎል ዘለዎም መንእሰያት ፈውሲ ንምርካብ ምስ ከም በዓል ዶክተር ሩት ካልኦት ዝኣመሰሉ ዶክተር ዘርኣብሩኽ እናራኸብካ ሓገዝ ክረኽብሉ ዝኽእሉ መገዲ ምንዳይ፣ ካልኣይ እውን ኣብ ናይ ስራሕ ምርካብ፣ ኣብ ገዛ ምርካብ፣ ኣብ ከምዚ ዝኣመሰሉ ሕብረተሰባዊ ፀገማት፣ ብሳልሳይ ደረጃ ኣብ ናይ ቋንቋ እውን ንክምዕብሉ። ስለምንታይ እግሪ ክትተክል ተደኣ ኮንካ ቋንቋ ክትኽእል ኣለካ ማለት እዩ ኣብቲ ትነብረሉ ሶሳይቲ ኮሚኒቲ። ስለዚ ክንደይ ኢምፖርታንት እዩ ነዚታት ኣብ ምግላፅ። ዝኾነ ይኹን መንእሰይ ክረክብ ከለኹ ዘዕልሎ ኣነ በዚአን ነጥብታት እዚኣተን እንታይ ትገብር ኣለኻ? እወ። ቋንቋ ተማሂርካ ዘይተማሃርካን? እንታይ ዕድላት ኣለካ? ኢንፋክት ሕሉፍ ሓሊፈሲ ክንደይ ኢኻ ትወስድ ኣብ ወርሒ ይብሎ፣ ክንዲዚአን ይብለኒ። እሞ ካብዚአንሲ ክንዲዚኣ ንስድራኻ ሰዲድካ ክንዲዚአን ኣኸላኻ ዶ? እወ ኣኽላ እንተ ደኣ ኢሉኒ፣ ኦኬ፣ እምበኣር ኣኽላ እንተ ደኣ ኮይነን ሕጂ ሰብ ክወስዶ ካባኻ ክምንዝዖ ዘይክእል ትምህርቲ ስለ ዝኾነ ተምሃር ኢኻ። ቋንቋ ኣፅንዕ፣ ካልኣይ ከዓ እንተወሓደ ሓደ ፕሮፌሽን ክትገብር ኣለካ ካብ ዝብል ተበጊሰ። ስለዚ እቲ ዕላል ናተይ ምስቶም መንእሰያት እወ። ኣብቲ ሕብረተሰባዊ ፀገማትን ሽግራትን እንታይ ጎዲልዎም፣ እንታይ ክትፍታሕ ክርከብ ዝኽእል ናብዚ ኣተኪረ እየ ምስኦም ዘዕልል። ስለዚ ካብዚ ተበጊሶም ክኾኑ ይኽእሉ እዮም እወ። ነዚ ጠለባት እዚ ዘቕርቡ በሃሊ እየ ብወገነይ። ክቡራት ተኸታተልቲ ድምፂ ራድዮ ኤረና፣ ተኽለማርያም ገብረገርግስ እዩ ምሳና ዘሎ ካብ ከባቢ ፍራንክፈርት። ምናልባት ናብዚ ትገብሮ ንጥፈታት ናብዞም መንእሰያት፣ እቲ ዝያዳ ተቐባልነት ረኺብካ ዘለኻ ብኦም ናብኡ ውሽጢ ምእታውና፣ ቅድሚኡ ንስኻ ናይ ተጋዳላይ ናይ ተጋድሎ ሓርነት ኤርትራ ከም ዝነበርካ ናይ ቀደም እየ ዝፈልጥ። ካልእ ኣብ ሜዳ ተመክሮ ከም ዝነበረካ ኣብ ናይ ሕክምና፣ ብኡ ቀጺልካ እውን ኣብዚ ከም ዝቐጸልካዮ። እስከ ቁሩብ እቲ ባክግራውንድ ናትካ ከኣ ክንሰምዖ። ኦኬ፣ ቴንክ ዩ ዮናታን። ከምቲ ዝበልካዮ ኣነ ተኽለማርያም ቀሺ ገብረገርግስ ዝበሃል፣ ኣብ ከበሳታት ናይ ኤርትራ ብሓፂሩ ኣብ ሓሬን ተባሃለ ኣብ ንኡስ ወረዳ ደቀምሓረ ተወሊደ። ናይ ህፃንነት ግዜ ናተይ ኣብኡ ዘሕለፍኩ፣ ንእስነት ናተይ ከዓኒ ኣብ ጋሽ ባርካ ወይ ከዓ ኣብ ጋሽ ሰቲት፣ ኣብ ተኾምቢያ ዝዓበኹ እየ ማለት እዩ። ትምህርተይ ዳርጋ ካብ ቀዳማይ ክፍሊ ጀሚሩ ክሳብ 11 ክፍሊ፣ 12 ክፍሊ ኣብ ፌት ሚሽን የሕሊፈ እየ ማለት እዩ። ኤሌመንታሪ ስኩል ፌት ሚሽን ኣብ ተኾምቢያ፣ ሰከንደሪ ስኩል፣ ሃይ ስኩል ኣብ ደቀምሓረ፣ በዚ ዓብየ ማለት እዩ። እወ። ድሕሪኡ ቀፂሉ ጉዕዞ ናተይ ናብ ነርሲንግ ስኩል ኢቴጌ መነን ሆስፒታል ይጓዓዝ ማለት እዩ። ኣብኡ ናይ ነርስ ትምህርቲ ገይረ ማለት እዩ። ድሕሪኡ ከም ኩሉ መንእሰይ 1974 75 ኣብቲ ሕጂ ነዚ ህዝባዊ ማዕበል ክሪኦ ከለኹ ናይዞም መንእሰያት እቲ ግዜያት እቲ እዩ ዘዘክረኒ። እቲ ናይ ሽዑ መንእሰይ እንታይ ዘለዎ ፀገም ዋላ ናይ ስድርኡ ድዩ ካልእ ሽግራት ናቱ ረሲዑ ሓንቲ ኣብ ቅድሚ ዓይኑ ነራ፣ እንታይ ከዓ እቲ ሃገር መለያ ነራ ማለት እቲ ግዜያት እዩ። እዚ ከረን ሽዑ ናብ ክንወፅእ ከለና ንደርፎ ዝነበርና ደርፍታት ከም በዓል ፀብሒ ፆም ከምኡ ዝኣመሰሉ ኩነታት ክቱር ዝኾነ ሃገራዊ ስምዒት ማለት እዩ። ስለዚ ስምዒት እዚ ከም ኩሉ መንእሰይ ኤርትራ ስለ ዝበፅሓኒ ኣብ መወዳእታ ናይ 1974 ኣብ መጀመርያ ናይ 1975 ናብ ተጋድሎ ሓንቲ ኤርትራ ተፀንቢረ ማለት እዩ። ኣብ ተጋድሎ ሓንቲ ኤርትራ ካብቲ ዝተሓተ ኣህውድ ማለት ካብ 10 ጀሚረ ናብ ሓይሊ፣ ካብ ሓይሊ ናብ ቦጦሊን፣ ካብ ቦጦሊን ናብ ብርጌድ፣ ካብ ብርጌድ ናብ ግንባር ገፀይ ብሕክምና ማለት እዩ ሞያ ናተይ ኣብ ውሽጡ የገልግል ነይረ ማለት እዩ። ድሕሪ 1981 ዓመተ ምህረት ምፍዳስ ተክብሎ ወይ እውን እቲ ዝነበረ ንክዝክሮ ዘስካሕክሕ ውግእ ዓደድ እሞ ብዙሓት ብሉፃት ኣሕዋትናን ኣሓትናን ምስ ኣጥፋእና ኣብ ሱዳን ምእታው ድሕሪኡ ቃልሲ ገዲፈ ማለት እዩ። ኣብ ሱዳን ሓፂር ግዜ ንሓደ ካብ 1981 ዓመተ ምህረት ክሳብ 1983 ዓመተ ምህረት ብሕክምና ኣብ እቲ ናይ ስደተኛ ቦታ ሰርሕ ነይረ። ቀፂሉ ስደት ናብ ጀርመን መፂ ማለት እዩ። 1983 ዓመተ ምህረት ካብኡ ጀሚረ ኣብ ጀርመን እቕመጥ። ኣቦ ሰለስተ ቆልዑ እየ። ቆልዑ እኳ ኣይኮኑን፣ ዓበይቲ እዮም። እታ ዝነኣሰት ጓለይ 91 ተወሊዳ ጓል 33 ትኸውን ኣላ። እቲ ዝዓበየ ወደይ ከዓ ወዲ 41 ዓመት ትኸውን ኣላ ማለት እዩ። ስለዚ ኣብ ጀርመን መፅአ እውን በታ ሞያይ ብሕክምና እየ። ኣብዚ ምስ መፃኹ ናይ ኣንስተዚያ ኣውስቢልዱንግ ገይረ፣ ፋኽ ኣንስተዚ ፋኽ ፍሌክራፍት ክስታይ ገይረ ማለት እዩ። ብተወሳኺ እውን ቤትሪብስዊርትሻፍት ሽቬርፑንክት ክራንከንሃውስዊርትሻፍት ዝብል ዲፕሎም ገይረ ማለት እዩ። እዚ ይመስል እቲ ብኣካዳሚ ስራሕ ናተይ ብትምህርቲ ናተይ ዝመፀ ማለት እዩ። ከምዚ ይመስል። ካብኡ ኣብዚ ትሪኦ ዘለካ ምንቅስቃሳት ምልዓላት ኣብቲ መሰል ናይ ወዲ ሰብ ዝብል ከም ሽቬርፑንክት ናተይ ገይረ ይጓዓዝ ኣለኹ ማለት እዩ ብሓፂሩ። ይከታተሎ እንደ ርእየ እንደ ኣብቲ ኣካውንት ናትካ ናይ ፌስቡክ ኣትየ ቁሩብ ኢንፎርሜሽን ንክረክብ ሪሪ ኣቢለ እንደ ቁሩብ ዋላ ነዊሕ እኳ ተዘይኮነ ኣብ ኩሉ ከም ትሳተፍ ኣብዚ ንፍትሒ ዝካየድ ቃልሲ እየ ርእየካ። ኩሉ ሻብ ከዓ ኣብ ጎኒ እዞም መንእሰያት ጠጠው ከም ትብል ከዓ ባዕሉ እቲ ስእልታት ዝምስክር እዩ። ሕጂ ምናልባት ቁሩብ ናብቲ ጎስጓስ ንቃልሲ ናይዞም መንእሰያት ቅድሚ ምምፃእና፣ እቲ ዝበዝሕ ሽግር ንዓይ ከም ዝረኣየኒ እዞም መንእሰያት፣ ንሕና ኣብ ጀርመን ስለ ዘለና ኣብዚ ጀርመን ንሪኦም፣ ከምኡ እውን ፍሉጥ ኣብ ካልእ ሃገራት ኤውሮጳ እውን ናብዚ ዓዲ ንኽኣትዉ ክንደይ ሽግራት ኣሕሊፎም ይርዳእካ እዩ። ካብ ዓዲ ንክወፁ ብሱዳን፣ ብኢትዮጵያ፣ ሰሃራ፣ ባሕሪ ጥሒስካ ኣብዚ ምስ መፁ ብዙሕ እቲ ሽግሮም ኣይገልፁን እዮም። ከምዚ ውሒጦሞ እዮም ስቕ ዝብሉ። ሕሉፍ ሓሊፎም ሲ፣ እዚ ኩሉ መከራ ሓሊፎም ክዕልኻ ከለዉ እናሰሓቑ እዮም ዝዕልኻ። እንታይ ኢና ንርኢ ዘለና? ሓንሳብ ሓንሳብ ገለ ነገር ተተዛሪብካ ይነፍሰልካ እንድዩ። ከምዚ ክዛረቡሉ ዘይደልዩ ኮይኑ ስማዓኒ። ሕጂ ስኻ ክትቀርቦም ከለኻ፣ ክትሕግዞም ክትተሓባበሮም ከለኻ ይነግሩኻ ዶ? እንታይ ግዲ መሲልካ ከምታ ዝበልካ እያ። ኣቦታትና ክምስሉ ከለውስ እንታይ ይብሉ ወይ ኣዴታትና፣ ሕማሙ ዝሓብእ ፈውሱ ይሓብእ ይብሉ ማለት እዩ። እቲ ዘይምዝራብ እቲ ዝዓበየ እዩ ሪሊ። ንክዛረቡኻ ኣዝዮም ክፈልጡኻ ኣለዎም፣ ክተኣማምኑሎም መን ምዃንካ፣ ብዛዕባ እንታይ ትዛረብ ከም ዘለኻ። ስለምንታይ እቲ ዝምድና ወይ ከዓ እቲ ርክብ ኣብ መንጎ እቲ ኣብዚ ዝፀንሐ ወለዶን እዚ ሓድሽ ወለዶን ሓርፋፍ እዩ ክብለካ ክእል ማለት እዩ ብሓፂሩ። ስለምንታይ ክልቲኡ ይፈራራሕ እዩ። ከም ኣብነት ክበካ ኣነሲ ኣብ ፊትነስ ስቱዲዮ ገለ ሓሙሽተ ሽዱሽተ መንእሰያት ነይሮም። ሕጂ መጀመርያ መንገዲ ናድየ ከመይ ገይረ ክረኽቦም ነዞም ሰባት እዚኣቶም? ንሶም እውን I'm sure ክረኽቡኒ ደልዮም ነሩ ክኾኑ፣ ግና መገዲ የናድዩ ነይሮም ማለት እዩ። ኣይትኣምንን፣ ምስ ቀረብኮም ግና እታ መገዲ ምስ ተኸፍተት ግና በብሓደ ኩሎም ንዘለዎም ፅግማት ኣብ ናይ ኣውስቢልዱንግ ድዩ፣ ኣብ ናይ ተቐባልነት ኩነታት ድዩ፣ ኣብ ካልእ ሕብረተሰባዊ ሽግራት ድዩ፣ ባዕሎም ከዛርቡኒ ጀሚሮም ማለት እዩ። ስለምንታይ ኦረዲ እቲ ኣብ መንጎ ኣቦን ኣብ መንጎ ውሉድን ዘሎ ሪሌሽን ስለ ዝጀመረ ወይ ከዓ ምትእምማን ስለ ዝጀመረ፣ ሽግረይ ገሊፀሉ ሲ ንግዳም ኣይወፅእን እዩ ኢሎም ስለ ዝተኣማመኑ ማለት እዩ። ንኣብነት ስምካ ይጠቐስኩ ሓደ መንእሰይ ኣብ ሕማቅ ኩነታት ኣብ ዝነበረሉ ግዜያታት ባባ ተኽለማርያም ክዕለካ ደሎ ክብለኒ ማለት እዩ። ድሕሪ ነዊሕ ምልላይ ሕጂ ኣነ ሪሊ ሲምፕል እየ ርእየ፣ ክዕለካ ደለኹ ክብለኒ ከሎ ኦኬ ኢለ ኣብ ሓደ እንዳ ካፈ ወሲደ። ክንዕልል ኮልና ሽዑ ኣብ ዕላልና ክሳብ ናይ ነፍሲ ቅትለት መደባት ከም ዝነበሩ ሓቢርኒ። I was shocked. I was shocked. ግና በቲ ሓደ ወገን ከዓኒ ከምኡ ኢሉ ዝዛረቡ ናይ ሓቂ ተሓጒሰ። ስለምንታይ ከምኡ ኢሉ ክዛረብ ከሎስ የናዲ ኣሎ ሓገዝ ማለት እዩ ብሓፂሩ። ስለዚ እቲ ዓቕመይ ትፈቕዳ፣ ስለምንታይ ኣብኡ ከዓ ዓቕምታት ናተይ ድሩት ከም ምዃኑ ስለ ዝፈልጥ፣ ናብ ዓቕሞም ዘለዎም ሰባት ከራኽቦ ክኢለ ማለት እዩ። ስለዚ ህይወት ናይቲ መንእሰይ ስለ ዝተዛረበ፣ ስለ ዘዕለልና ክፈልጦ ክኢለ። ኣብዚ ከዓ ነፍሲ ወከፍ ክጥንቀቕ ዘለዎ እንታይ እዩ? ፊልድ ናትካ ተዛኢድኩን ኣፍልጦ ዘይብልካ ጥራ ኮንካ ብግምት ዝኾነ ይኹን መልሲ ክወሃብ የብሉን። ስለዚ ኣነ ዋላ ኣብ ሕክምና ይስራሕ ዳ እምበር ከም ሓደ ሳይኮሎጂስት፣ ከም ሓደ ሳይኪያትሪስት እቲ ሕቶታት ዝመፅእ ክምልስሎ ስለ ዘይክእል፣ ከምዚ ዝኣመሰለ ኩነታት ክመፅኣኒ ከሎ ኣውቶማቲካሊ ምስ ዝፈልጦ ሰባት ከራኽቦም ይፍትን ማለት እዩ። ሕጂ እታ ቀዳመይቲ ዘላ እንታይ እያ? ከመይ ጌርና ኮንፊደንስ ቢልድ ንገብር? ከመይ ገይሩ እቲ ካባይ ዝርሕቕ ዘሎ ክርሕቕ ከም ዘይብሉ፣ ባዕለይ ብሓይሊ ሰላም ክብሎ ኣለኒ። ኣነ ሓንሳብ ድሕሪ ሰላም ኢለ ሰላም ከም ዝብለኒ ድሕሪ ርግፀኛ እየ። ምስዞም ዝብለካ ዘለኹ መንእሰያት ናይ ሓቂ ናይ ኣቦን ናይ ውላድን ርኽክብ ምስ ኩሎም ክፈጥር ክኢለ ማለት እዩ። እዚ እንታይ እዩ? ፈቲነ፣ እሶም እውን ፈቲኖም ማለት እዩ። ናተይ ጥራሕ ኣይኮነን፣ ብክልቲኡ ጌብን ኔምን ብሉ ጀርመን፣ ንሃብን ውሳድን ከም ዝብልዎ፣ እንተ ደኣ ኣፍ ደገ ከፊትካሎም፣ ፍሕሹው ገፅ እንተ ደኣ ሂብካዮም ይቕርቡኻ እዮም እቶም መንእሰያት። ድሓር ሓደ ነገር ኣሎ ክንርስዖ ዘይብልና። ሬዲ ዮናታን ሓወይ፣ ንሕና እታ ናይ ሰሃራ ኢና ንርኢ፣ ንሕና ናይ ቀይሕ ባሕሪ ኢና ንርኢ። እሱ ጥራሕ ኣይኮነን ግና። ኢማጂን ወዲ 17 16 ኮይኑ ንሳዋ ክወርድ ከሎ እቲ ሰልፍ ኮንፊደንስ ናቱ ኣብኡ እዩ ዘጥፍኦ ኮምፕሊትሊ፣ ኮምፕሊትሊ። ሕጂ እቲ ሕማም እቲ ሽግር ኣብ ሳዋ እዩ ዝጅምር። ብሓሳብ ናቱ፣ ብድሌት ናቱ። ኢማጂን ሕሰብ፣ መምልስ ኢልካ ክትርኢ ከለካ፣ ኣነሲ ወዲ 14 15 ኮን ከሎስ ኣንኳይ መንግስትስ ኣቦይ ከማን፣ ኣቦይ ወላዲየይ ከማን እዚኣ ግብር እዚኣ ኣይትግበር ይብለኒ ነበረን። ስለምንታይ? ነብሰይ ክኢለ ነብሰይ ክመሓድር ድሊ ነይረ። እንታይ ዓይነት ትምህርቲ እየ ዝገብር? እንታይ ዓይነት ኣውስቢልዱንግ እየ ዝገብር? ባዕለይ ወሲነ። ስድራይ ኣይወሰኑለይን። ናይ ነርሲንግ ተምሃር ኣይበሉንን ስድራይ። እንታይ ዳ ተምሃር ኢሎም ዕድል ከፊቶምለይ። እቲ ካልእ ግና ናተይ ሓላፍነት እዩ። እዞም መንእሰያት እዚኦም ግና እዚ ዕድል እዚ ከይተረፈ ተመንዚዕዎም እዩ፣ ተመንዚዕዎም እዩ። ስለዚ እቲ ናቶም ፀገማት ኣብ ሳዋ እዩ ዝጅምር። ደቂ 17 16 ሪሊ ብሓንጎሎም ንኸ ዘይከዱ፣ ሓንጎሎም ተመሪዙ ዲኻ ግበር እንተ ደኣ ዘይኮይኑ ባዕሎም ኢኒሻቲቭ ወሲዶም ክገብርሉ ኣብ ዘይክእሉ ደረጃ ዝበፅሑ እዮም። ኩሎም ማለት ኣይኮኑን። ብዙሓት ኣለዉ ሪሊ ነዚ ሰጊሮም ነብሶም ክኢሎም ዝኸዱ። ብዙሓት ግና ሰልፍ ኮንፊደንስ ናቶም ዝተመዝዑ እዮም። ስለዚ ኣብዚ ጥራሕ ኣይኮነን ጅምር። ስግረዶብ ክገብሩ ከለዉ ክንደይ እዮም ብጥይት ዝሰሓቱ፣ ክንደይ እዮም ብክንደይ ሽግራት ዝሓልፉ፣ ክንደይ እዮም ኣብ ዘየድሊ ሓደጋታት ዝወርዱ። ድሕሪኡ ሱዳን ይመፅእ፣ ድሕሪኡ ኣብ ሊብያ ይመፅእ። ኣብ ሊብያ ዝሕለፍዎ ተመክሮታት ክንገርካ ከለዉ ወይ ኣብ መንገዲ ክመፁ ከለዉ ሽንቲ እንዳሰተዩ ዝኸዱ ከም ዝሓለፎ ክገልፁ ከለዉ፣ ንፉዓት ደቂ ኣንስትዮ ሽንቲ ሸይነን በብሓደ መቒለን ከስትኦም ከለዋ እሞ ነዚ ሓሊፎም ከዘንትዉ ከለዉ ነዚ ኩሉ ናይ ሓቂ እዩ። ኣንኳይ ዶ ንፈታዊኻስ ንፀላኢኻ ከማን ክበፅሖ ዘይትምነ ኢኻ መሕሊፎም ዘም መንእሰያት እዚኣቶም። ስለዚ ክንርድኦም ኣለና። እዚ ተረዲእና ኢና ክንቀርቦም ዘለና ደኣ እምበሪ ከላ እዚኦም ሰብ ዘይደልዩ፣ እዚኦም ተቐረብካዮም ዝርሕቑ ዝብል I don't support it። ኣነ ክሳብ ሕጂ ቀሪበዮ ዝረሓቐኒ መንእሰይ ኣይረኸብኩን። ርክበይ ምስዞም መንእሰያት እዚኣቶም ናይ ወላድን ናይ ውሉድን ደኣ እምበር ካብኡ ሓሊፉ ከም ዘይኮነ። ስለዚ ኣነ ናብቲ ዝፀንሐ ሪሊ ናህና ሓላፍነት እዩ ምዝንጋዕ ኣይበሃል እየ። ከምታ ቀድም ኣቢለ ዝበልኳ ጥዑይ ዝኾነ ኮሚኒቲ ፀኒሕና ነይሩ እንተዝኸውን ተኣማሚኖም መፁና ነይሩ። ምስ መፁ ግና እንታይ ድጓኒፎም ኣብዚ ክትብል እንተ ኮንካ፣ ሽዱሽተ ሸውዓተ ዋላ 20 ዝኾና ፖለቲካዊ ውድባት ናይ ሓሙሽተ ሽዱሽተ ሰባት ዘለዎም፣ እቲ መንእሰይ ምስ መፀ የርእየን ኣብኣ ይኣቱ። እቲ ኣብኦም ዘሎ ጠባይ ሒዙ እሱ ከዓ ናተን መገዲ ስዒቡ ሓደ ክልተ ሪሊ መገዲ ዝቃለሱ ኣብቲ ቃልሲ ዝኣ ፖለቲካ ዝኣተዉ ኣለዉ። ካልኦት ግና ባህሪሮም እዮም፣ ሰንቢዶም እዮም። ስለዚ እቲ ዘይምቕራቦም ናትና ጉለት ባህሊ እየ በወገነይ። ጥርኑፋት ነርና ተንኸውን፣ ኮሚኒቲ ነርና ተዝኸውን ግና ኣብቲ ኮሚኒቲ መፁ ነይሮም። መንእሰያት ከምኦም ዝኣመሰሉ ስለ ዘለዉ ዓበይቲ ቦታቶም፣ ምሁራት ኣሕዋቶም ካብኦም ክመሃሩሉ ዝኽእሉ ነገር ነይሩ እንተዝህሉ ፀገም ኣይምኾነን ነይሩ። ዝከረኒ ምኽሪ ትብል እዞም United for Eritrea ኣብ ፍራንክፈርት ገይሮም ነይሮም። ብጣዕሚ ዕውት ዝኾነት ፕሮጀክት። ዓርቢ ዓርቢ እያ መስለኒ ነይራ። ዝኾነ ዘለዎም ሽግራት መፂኦም ምዕዶታት ይውሃቦም ማለት እዩ። ኣብኡ ከዓ ዓቕምታት ዘለዎም ኣሕዋትና ከዓ ይመኽርዎም ነይሮም ማለት እዩ። ሕጂ ከምዚ ዝኣመስል ኩሉ ከተማታት ነይሩ ተዝኸውን እዚ መንእሰይ እዚ ሕጂ ንሪኦ ዘለና ፀገማት ኣይምረኸበን ነይሩ። ኢማጂን ዮናታን፣ ክንደየን ደቂ ኣንስትዮ ነብሰን ኣጠፊአን ዘለዋ፣ ክንደይ ደቂ ተባዕትዮ እዮም ከ ናይ ሓንጎል ጭንቀት ዝገበረሎም ኣብ ሕማቅ ኩነታት ዝርከቡ ዘለዉ። ካልኣይ ከመን ክርስዕ የብልና፣ እታ ናይ ሓንጎል ጭንቀት ኣብ ዓድና ብፅላለ እያ ትግለፅ ነይራ። ሕጂ እዚ መንእሰይ እዚ ሓንጎል ጭንቀት ኣለኒ ኢሉ ናብ ሓኪም ክኸይድ ተኮይኑ፣ ምሳኻ ከዛርበካ ተኮይኑ፣ ተፀሊሉ እንድዩ ክትብሎ ስለ ዝኾንካ፣ እታ ተፀሊሉ ትብል ስም ከዓ ክለግባ ይደሊ የለን። ስለዚ ኣብዚ ብዙሕ ትምህርቲ የድሊ፣ ምግላፅ የድሊ፣ ምብራህ የድሊ። ስለዚ እቲ ጠንቂ ኣይተሓዘለይ እምበር ናባና እዩ ዘሎ፣ ናብኦም ናብቶም መንእሰያት ኣይኮነን በሃሊ እየ ብወገነይ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ኣያና ተኽለማርያም ገብረገርጊስ ካብ ከባቢ ፍራንክፈርት ጀርመን እዩ ዘሎ። እዚ ናይዞም መንእሰያት ሽግርን ጭንቅን ዘሕለፍዎ ተዛሪብካ ክትውድኦ ከማን ዝኣክል ግዜ ክህልወናን እዩ። ኣነ ሕፅር ኣቢለ ክነግረካ፣ ኣብ ሓደ ጥምቀት ዓዲመ ኸይደሲ ኣብቲ ደገ ወፂና ነዕልል ነርና። ሕጂ ሓደ ዝበለፀ ፅቡቕ ሰሓቕ ዝነበሮ መስሓቕ ጆክ ዘዕልል ዝነበረ ሰብ ረኺበ፣ ኣይፈልጦን እየ። ደሓር ምስ ሓተትኩሉ ቅድሚ ናብዚ ምምፅኡ ሲ ኣብ ባሕርስ በዓልቲ ቤቱን ክልተ ደቁን ተጎዲኦሞ በይኑ እዩ ኣትዩ ኢሉ። ሕሰቦ፣ እንታይ ሓቢኡ ይኸይድ ኣሎ ብቲ ውሽጡ፣ ሕሰቦ። ሕጂ ሲ ከምኡ ከኣስ ብዙሓት ከም ዘለዉ እዩ ዝርዳእካ። እሞ ናበይ ክመፀካ ደልየ፣ እዚ ኩሉ ሕሊፎም መፂኦም እዞም መንእሰያት ኣብዚ፣ ተኽለ ሓወይ፣ እቲ ዘለዎም ተቐባልነት በቲ ህዝቢ ኤርትራ፣ እቲ ደጋፊ እየ በሃሊ ፈፂሙ ክርድኦም ኣይክእልን። እዚኦም ከም ስድታት መዕበያ ዝበደሎም፣ ደርበይቲ እምኒ ከምኡታት እዮም ዝግለፁ። እስከ ኣብዚ ዘለካ ርእይቶ ብኡ ጌርካ ምናልባት ምኽሪ ነቶም ጌጋ ስእልን ኣረኣእያን ዘለዎም፣ ምክንያቱ ኣብቲ ርእሲ ሽግሮም ሲ እዚኦም ኤርትራውያንን እዮም ኢልካ ከማን ብላዕሊ ትኾነሎም ኣለኻ። ከምዚ ክሰምዕ ከለኻ ከመይ ትሓስብ? ከመይ ይረኣየካ? ንሓቂ ስንብት ዮናታን፣ ኢንፋክት እቲ ሰብ ምዃን ወይ ካብኡ ንታሕቲ ድዮም ከይዶም እዞም ሰባት እዚኣቶም፣ ወይ እቲ ሁማኒቲ ዝብል ሲ ከመይ እዮም ዝርእይዎ ናብ ዝብል ኮሽን እየ ዝመፅእ። ስለምንታይ ሲ ውላደይ ነይሩ እንተዝኸውን ከ በዚኣ ክሓልፍ ምደለኹ ዶ? ሕጂ ኣብ ነዚ ብኸመይ ክመዝና ዘለና? ኣነ ሪሊ ኣነ ነይረ እንተዝኸውን፣ ሓወይ ነይሩ እንተዝኸውን፣ ኣቦይ ነይሩ እንተዝኸውን ኢለ እንተዝሓትት ኮይነ፣ ኣብ ከምዚ ናቶም ሚዛናት ኣይኣቱን እየ ፈፂመ። እሶም እውን ከምኡ ኢሎም ሓስቡ እንተዝኾኑ ኣይምኣተውን ነይሮም። ሕቶ ክተቕርበሎም ከለካ፣ ወድኻ ነይሩ ትኸ እንተትኾን፣ ዋ፣ ይኸይድ ይብሉ እዮም ገሊኦም። ሪሊ ሓሶት እያ ግና እዚኣ፣ ሓሶት እያ። ከም ዘይምነይዋ ንውላድ ናቶም ፍሉጥ እዩ። ስለዚ እንታይ መሲልካ፣ ሓደ ነገር ኣሎ። ንሓደ ነገር እንተ ኣሚንካሉ፣ ዋላ ሎጂክ ዘይኮነ ተቐባልነት ዘይብሉ ነገር ክኑ ከም ቅቡል ጌርካ ትወስዶ። ሕጂ እንታይ እዩ፣ ኣብ ስርዓት ኣብቲ ኣብ ኤርትራ ዘሎ እሙንቶ ስለ ዘሎ፣ ዝኾነ ይኹን ኣንጻር እቲ ስርዓት ዝኸይድ ገበነኛ እዩ። ያ ሕጂ ባጋ እንታይ ክብል ደልየ መሲልካ፣ ነቲ ኩሉ ጸገማት ዝሓልፎ ዘሎ ረሲዖም እንታይ እዮም ዝርእዋ ዘለዉ? ነታ ናቶም ንሶም ሒዞማ ዘሎ መርቅስ ሓቂ ምዃና ንኸረጋግጹ፣ ኩሉ ካልእ ዝወስዶ ግጉይ ምዃኑ ንኸፍልጡ ዝገብሮ ዘሎ ስጉምታት ጥራሕ እዩ ክብል ዘሎ ብወገነይ። ሓደ ሓደ ግዜ ኣይርዳእንን እዩ ከማን እንታይ ስለ ዘለዎም እዮም ከምኡ ዝብሉ ዘለዉ። እቲ ሁማኒቲ ጥፊኦሞ ድዮም? ኣብ ከመይና ይነብሩ ኣለዉ ንሳቶም? እታ ንሳቶም ዝነብሩላ ዘሎ ነዚ መንእሰይ ክነብራ ስለምንታይ ዘየፍቅድሉ? ርዲኻኒ? ናይ ሓቂ እንተ ደኣ ኮይኖም፣ እንተ ደኣ ብርግፅ ሕማም ሃልይዎም ኮይኑ ወይ ክዕረ ኣለዎ ዝብሉ እንተ ደኣ ኮይኖም፣ ኣብቲ ዓዲ ከይዶም እቲ ሕቶታት ዘይቅርብዎ፣ እቲ ስርዓት ክእረም ዘይገብርዎ፣ እዚ መንእሰይ እዚ ግና ፊቸሪቲ ነቱ ተበላሽዎ መንእሰይ ሕሰቦ መኒ፣ ዋላ ንውሰዶ፣ ኣብ 2000 ናብ ሃገራዊ ኣገልግሎት ዝኸደ፣ ኣብ ወፃኢ ሰብ ዘይብሉ፣ ክወፅእ ዘይክእል ሰብ፣ 24 ዓመት ኣብ ሃገራዊ ኣገልግሎት ዘሎ ወዲ 17 ዝወፀ ወዲ ክንደይ ኮይኑ ኣሎ? ወዲ 41 ዓመት ኮይኑ ኣሎ ዮናታን። እዚ ሰብ እዚ ሓዳር ኣይገበረ፣ ትምህርቲ ይወሰ ገበረ፣ ዝኾነ ይኹን ክሳየት ኣይገበረን። ሕጂስ ካብዚኣ ወፂኡ እንታይ እዩ ክገብር? ሕሰቦ፣ እቲ ሰዊት ዝኸድ ዕድመ ናቱ ይሓልፍ፣ ይጠፍእ ኣሎ። ያ፣ እታ ሓንቲ ምርጫ ዘላቶ እንታይ እዩ ማለት እዩ? እግሪ ኣውፅእኒ እያ። ስለዚ መንገዲ ዝረኸበ ነታ ሃገር ክገድፋ ይግደድ ማለት እዩ። ምሉእ ህይወቱ ኣብኡ ክሓልፍ ስለ ዘይደሊ ዘሎ። ስለዚ እዚ ነዚ ዘይምርዳእ ንዓይ ብወገነይ፣ ከምታ ዝበልኳ፣ ሂዩማኒቲ ዘይብሎም ሰባት ጥራሕ እዮም ክብሎም ዝኽእል። ወይ እውን ነቲ ሂዩማኒቲ ናቶም ደቂሶም ምስቲ ስርዓት ተመሳሲሎም ክኸዱ ዝደልዩ ዘለዉ ሰባት እዮም ደኣ እምበር፣ ኣይርድኣንን እዩ ብወገነይ። ኣብ ሕልናይ ከማን ኣይኣቱን። ስለዚ I don't know፣ እታ ሕልና ናቶም ኣብ ምንታይ እዮም ቀቢሮማ ዘለዉ፣ እንታይ እዮም ዝሓስቡ ከምኡ ክብሉ ከለዉ፣ ይገርመኒ ናይ ብሓቂ። ናይዞም መንእሰያት ሕጂ ንኣብነት፣ ኣንጻር ዝኾነ ነገር ብስርዓት ህግደፍ ዝዳሎ ዝትስኡ ብርጌድ ንሓመዱ ንኣብነት፣ ንስኻ ሲምፓቲዛንት ናቶም ኢኻ፣ ኣብ ጎኖም ኢኻ፣ ሓቀይ? ያ፣ ያ። እወ። ዳት ሚንስ ኩሉ እቲ ዝገብርዎ ትድግፎ ኻ? ዌል፣ እንታይ ግዲ መሲልካ? ሕቶ ናይ ጎንፂ ንዝብል ሕቶ፣ ንኣብነት ከም ደላይ ፍትሒ ጎንፂ ኣይድለን ክብል ይኽእል እንድየ። እንተኾነ ግን ነዞም መንእሰያት እዚኦም ይርድኦም እየ። ይርድኦም እየ። እቲ ዝሓለፍዎ ንሳቶም ከምዚ ኣቐድም ኣቢልና ዝገለፅናዮ ብኡ ዝሓለፈ ሰብ ካልእ እውን እንተገብረ ክትርድኦ ኢኻ ዘለካ ማለት እዩ። ስለምንታይ ብፊቸሪት ናቶም ዝተፃወተ ስርዓት ስለ ዝኾነ፣ ንህይወቶም ኣብ ዘየድሊ ንክወድቕ ዝገበረ። ሕሰቦ እሞኒ ከምቲ ዝበልካዮ እቲ ሓደ ደቁ ዘጥፍአ ኣብ ማእከላይ ባሕሪ ዘጥፍአ። ሕሰቦ እሞኒ ደቁ ዘጥፍአ ኣብ ማእከላይ ባሕሪ። እዚ ሰብ እዚ ሲ ከምኡ እንተገበረ ክሕዘሉ ክእል ዶ? ኣይሕዘሉን ፈፂሙ። ዘ ሴም ቲንግ ከምዛ ናትካ። ንእግረ መገደይ ካብ 2014 ጀሚርና ምስ ገለ ብፆት ንፉዓት ዝኾና ደቂ ኣንስትዮ፣ ኤልሳ ጀብሃዊት ዝብልዋ ትፈልጣ ትኸውን እንተ ኮንካ፣ ሓንቲ ከዓ ዘውዱ ስማ ፍሽቱትካ ትቕመጥ፣ ንሳተን ዘበገስኦ ህዝባዊ ዘተ ኢልና ዝኸፈትናዮ ነርና ኣብ ካይዘርስላውተርን ክልተ ግዜ ሰለስተ ግዜ ተኻይዱ ማለት እዩ። መንእሰያትን ዓበይትን ንኩሉ ዝዕድም እዩ ነይሩ። ሕጂ ከምዛ ንስኻ ዝበልካዮ ደቁን በዓልቲ ቤቱን ዘጥፈ ሓደ መንእሰይ ካብ ፈረንሳ መፂኡ ኣብኡ ተመክሮ ናቱ ክገልፀልና ከሎ ምስ ሰማዕኩ ደንዚዘ ኣነ ኣብ ስርዓት ኮምፕሊትሊ። በቲ ሓደ ወገን እቲ ምዝራቡ ይነፍሰሉ ኣሎ፣ ፈውሲ ይረክብ ኣሎ። ሪሊ ከምቲ መንእሰይቲ ገይሩ ዘድንቕኮ ሰብ የለን ብኸመይ ናይ ሽግር። ስለዚ እዚ ዝተዛረበ እዩ። ዘይተዛረቡ ክንደይ ኣለዉ፣ ክንደይ መንእሰያት ኣለዉ ነቲ ሽግራት ናቶም ክረኣድዎ ዘይከኣሉ። ስለዚ ነዚኦም ዝኾነ ይኹን ተወሰዱ ኣይ ሳፖርት ኢት፣ ክርድኦ ክእል፣ ክርድኦ ክእል። ስለዚ ኣነ ሎሚ ፅባሕ እንድሕር ፅባሕ ኣብ ጎኒ ብርጌድ ንሓመዱ ኣለኹ ማለት እዩ። እቲ ሰላማዊ መገዲ ናይ ቃልሲ ሪሊ እቲ ክምረፅ ዝኽእል ግባእ መገድታት እዩ። ብሰላም ግና ዮናታን ዝከረካ ተኮይኑ ናይ ሃማዲኤ መበል 40 ዓመት ዝገበሮ ፌስታ ንዑ ክንቃወም ከይድናሉ ዝነበርና ዝከረካ ዶ ኾነ? ክንደይ ሰባት ነርና? 100 ንኸውን ምናልባት ሞስት ፕሮባብሊ እቶም ንቃወም ዝነበርና። እዚ መንእሰይ እዚ ምስ መፀ ግና ሪሊ ደንበ ፍትሒ ካልእ መልክዕ ሒዙ። ኣብ ጀነቫ ዝገበርናዮ ናይ 15,000 መንእሰያት ምልስ ኢልና ክንሪኦ ተለና ኮይና ድሕሪኡ ቀፂሉ ዝኸይድ ዘሎ። ስለዚ ብሰላም ኩሉ ገይሮም እንዲዮም ገብሩኻ ኣለዉ። ስለዚ እቲ ናይ ጎንፂ እንተመፀ እውን ኣይ ኣንደርስታንድ ዘም። ብኡ ዝሓለፉ እዮም፣ ምረት ዝረኣዩ። ስለዚ እቲ ሓንቲ ዘላ እንታይ እያ? ክምዕዶም እዩ ዘለኒ። ኦኬ፣ እቲ ኣማራፂ እቲ ቀዳማይ ብሰላማዊ ግዲ ክንገብር ኣለና። ካብኡ ተረፈ ኣብቲ ግዳያት ኮይኖም ዘለዉ ናይ ብርጌድ ንሓመዱ ኣብ ምሕጋዞም ደቂሰ ኣይሓድርን፣ ክሕግዞም እየ። ትማሊ ሓጊዘ፣ ሎሚ ሓጊዘ፣ ንመፅእ እውን ክሕግዞም እየ። ካብ እግሮም ኣይፍለን እየ ማለት እዩ። ምስ ኩሉ ዘሎ ጉድለታት ኣብ ጉዕዞ ናይ ቃልሲ ከዓ ንሳቶም ባዕሎም ከዓ ክመሃርዎ እንድዮም። ነቲ ጎንፂ ካልእ መገዲ ከዓ ካልእ ኣገባብ ናይ ቃልሲ ከዓ ክናድዩ ይኽእሉ እንድዮም። እምበር እቲ ሓደ ወገን የስክኣካ እዩ። ስለምንታይ ብፍላይ እቶም ኣብ ማእሰርትን ኣብ ገለን ዝኣትዉ ዘለዉ ኣብ መፃኢ ህይወት ናቶም እንታይ ክኾኑ እዮም፣ እንታይ ሳዕቤን ክመፁ እዮም ዝብል ሕቶታት። ስለምንታይ እቲ ኮሚኒቲ ከማን ድልው ኣይኮነን ንሽግሮም ንክፈትሕ፣ ንፀገማት ናቶም ንክፈትሕ። ስለዚ እቲ ሕጂ ክናደድ ዘሎ ንፀገማቶም ኣብ ምፍታሕ ዓቢ ግደ ክንፃወት ኣለና። ኣብ ጎኖም ኮይና ከዓ ክንቃለስ ኣለና በሃሊ እየ ብወገነይ። ንፁር ዝኾነ መርገፂ እዩ ዘድልየና ዘሎ ዮናታን ሓወይ። ክሊር ዝኾነ መርገፂ ክህልወና ኣሎ ኣብዚ ግዜያት እዚ። ኣገባብ ናይ ፍታሕ ካልእ ነገራት እዩ፣ ግና ክሊር ዝኾነ መርገፂ ኣብ ልዕሊ ስርዓት እዚ፣ እዚ ስርዓት እዚ መላኺ ስርዓት እዩ፣ መሰል ወዲ ሰብ ዘይሕሉ እዩ፣ መሰል ናይ መንእሰያት ዘይሕሉ እዩ። እዚ ስርዓት እዚ ክሳብ ዘይተኣልየ ኣብ ኤርትራ ሰላምን ቅሳነትን ክህሉ ከም ዘይክእል ካብዚ ተበጊስና ምስዚ ተበጊሱ ዘሎ ማዕበል ክንጓዓዝ ኣለና በሃሊ እየ ብወገነይ። إذاعة إرينا، صوت مستقل لإريتريا. ምናልባት ሕጂ እቲ ኮሚኒቲ ስለ ዘየለ ድኽመት ናይቲ ኤርትራዊ ኣብዚ ይረኣይ ከም ዘሎ እንዲኻ ትገልጸለይ ጸኒሕካ። እቲ ጀርመን ከ ንኣብነት ሕጂ ኣብዚ ጀርመን ከምዚ ዓይነት ስጉምቲ ክወስዱ ከለዉ ስለምንታይ ከምኡ ገብሩ ከም ዘለዉ ዘረድኦም ኣካል ኣሎ ዶ? እኹላት ዲኹም? ይፈልጡ ዶ? ምኽንያቱ ክኣስርዎምን ክቐጽዑምን ኢና ንርኢ ዘለና ኖ። እወ ዮናታን ሓወይ፣ ኣብ ቃልስና ዝጎደለና ነገራት ኣሎ። ኣነ ነዚ ሶሳይቲ ናህና ኣብ ስደት ዝርከብ ኣብ ሰለስተ ካታጎሪ እየ ዝመቕልኩ፣ እዚ ቆፅሮ። ሓደ እቲ ከምዚ ከማይ ዝኣመሰለ ብቃልስን ብገድሊ ዝሓለፈ። ብድሕሪኡ ከዓኒ ኣብ ግዜ ደርጊ ዕድል ናይ ትምህርቲ ዝረኸበ፣ ኣካዳሚ ብስለት ዘለዎ፣ ዓቕምታት ዘለዎ፣ ብኩሉ ሸነኻት ክቃለስ ዝኽእል። እቲ ሳልሳይ ከዓ እዚ ኣብ ስርዓት ህግደፍ ኣብ ሳዋ ተመልሚሉ ዝዓበየ መንእሰይ፣ ዕድሉ ዝተቆፅየ፣ ዕድሉ ዝተቆፅየ፣ ንክመሃር ከይመሃር ንከይሰርሕ ዝኾነ ይኹን ዕድላት ምዕብልናትና ተተቆፅየ። እዞም ሰለስተ ሶሳይቲ እዚኦም ዘለዉ ሕጂ ኣየኖት እዮም ምስለካ እቶም ቀንዲ ሕጂ ክዋስኡ ዝግብኦም ወይ ኣብ መንጎ እዞም ክልተ ወለዶ እዚኦም? እዚኦም ኣብ ግዜ ደርጊ ተማሂሮም ኣብ ዝብፃሕ ዝበፅሑ ዓቕምታት ዘለዎም ሰባት ምስዞም መንእሰያት እዚኣቶም ብሓባር ኮይኖም ሶሉሽንስ ከናድዩ ኣለዎም ማለት እዩ። ስለምንታይ ብሕጋዊ ሸነኻት ብኡ ኢና ክንቃለስ ዘለና ኣብዚ ግዜያት እዚ። እቲ ምሁር ናህና ንቅድሚት ገፁ ክመፅእ ኣሎ። እቲ ምሁር ናህና ንቅድሚት ድሕር ናይ መፅኡ ክንዕወት ኣይንኽእል ኢና። ስለምንታይ ናይ ሎቢ ስራሕ እዩ ኣብ ቃልሲ ተረዲኻና። ኣብ ጀርመን እንተ ብዙሓት ሎቢስት ኣልዮም ንኮይኖም ከም ኣብነት ጠበቃ እንተልዮም ንኮይኖም ዝፈልጦም ፖለቲከኛታት እንተ ኣልዮም ኮይኖም ኣብ ኩለን ሰልፍታት ዘለዉ እሶም ብዛዕባይ ንቅድሚት ወፂኦም ክዛረቡ ስለ ዝኽእሉ ፍታሕ ከዓ ክረክብ ክእል እየ ማለት። ስለዚ ኩላትና ከንፃር ዘለና ብፍላይ እቶም ናይ ኣካዳሚ ዓቕሚ ዘለዎም መንእሰያትና ኣብቲ ፕላን A ፕላን B ዝበሃል ኣብቲ ፕላን A ኮይኖም ጥጡሕ ዝኾነ መገድታት ኣውፂኦም ንመንእሰያትና ክንከላኸልሉ ንኽእል መገድታት ክህንድስሎም ክረኽብሎም ማለት እዩ። ብዙሓት እዮም ምሁራት ዘለውና ውሑዳት ኣይኮኑን። ግና እቶም ተዓጢቖም ዝቃለሱ ዘለዉ ኣዝዮም ውሑዳት እዮም፣ ኣዝዮም ውሑዳት እዮም። ስለዚ ኣብዚ እቲ ሽግርና ነዞም ክልተ ኣካላት እዚኣቶም ብሓባር ክሰርሕሉ ዝኽእሉ መገዲ ምስ ንረክብ ናይ ሓቂ ክንዕወት ማለት። ስለዚ ኣብ ጀርመን ብርጌድ ንሓመዱ ሃሰስ ክብል ኣሎ። ሪሊ ባዕሉ ክውስን ኣለዎ። ኣነ ኣይኮንኩን ክውስን ዘለኒ ኣብ ፕላን A ክስቶን ክስቶን ኣለዎ ክብሎ የብልን። ምኽሪ ክህቦ ክእል እየ። ምውሳን ግና ናቱ እዩ። ኣብ ውሽጡ ዘሎ ዓቕምታት እሱ እዩ ዝፈልጥ። ስለዚ ብሕጊ ዝተምሃሩ ብሕብረተሰባዊ ብምጣኔ ሃብታዊ ሸነኻት ኣብ ኩሉ ዝተምሃሩ ዓቕምታት ዘሎ ጠርኒፉ ንዕኡ ክመርሑ ዝኣክል ፕላን B መደባት ከውፅእ ዝኽእል ከውፅእ ኣለዎ ጀርመን በሃሊ እየ ብወገነይ። ተስፋ ገብር ብደረጃ እቲ ዳኽፈባን ናይ ጀርመን ወፂኡ ዘሎ ብኡ ደረጃ እውን ናይ ሓቂ ወኪል ናይዚ መንእሰይ እዚ ኮይኑ ኣብ ክንድኡ ዝዛረብ ናብ ቡንደስታግን ናብ ካልእን ዝቐርብ ክኸውን ተስፋ ይገብር። ከም ኣደ ወንበር ዶክተር ሩት ኣብዚ ግዜ ዝተመሪፃ ዘለና ናይቲ ዳኽፈባን ተስፋ ግብር ንዶክተር ሩት ክሕግዙዋ ዝኽእሉ ምሁራት ዓቕሚ ዘለዎም ሰባት ክህልዉ እሞኒ ነቲ ሽግር ናይዚ መንእሰይ እዚ ከዓ ሪሊ በቲ ብሕጋዊ ሸነኻት መልክዑ እንተሓዘ ክኸይድ። ካብኡ ተረፈ ናይ ኩላትና እዞም ኣብ ፃሕናሕና ሓላፍነት ይኸውን ንዝረኸብናዮ ጀርመን ብፍላይ ማንዴት ዘለዎ ላንታግ ድዩ ክራይስታግ ድዩ ሽታትፈቫልቱም ድዩ ብዛዕባ ጉዳይና ኣብ ኤርትራ ዘሎ ኩነታትን ከነብርሃሉ ክንፍትን ኣለና። ዋላ ነቲ ሲቪክ ሶሳይቲ ነቲ ህዝቢ ከማን ምሳና ዝውዕል ከማን እዞም ኤርትራውያን ከምዚ ዝገብሩ ዘለዉ ከምዚ ከምዚ ስለ ዝኾኑ እዮም። እዚኦም ተሮሪስት ኣይኮኑን፣ እንታይ ደኣ ፀገም ዘለዎም እዮም። ንፀገሞም ፍታሕ ስለ ዝሰኣኑ ብሰላማዊ መገዲ ዝለዓሉ ዘለዎም እዮም። ሰብ ንቐትሉ ኢሎም ተበገሱ ኣይኮኑ፣ እንታይ ደኣ ስለ መሰሎም እዮም ዝቃለሱ ዘለዉ እንዳበልና ከማይን ከማይን ዝኣመሰሉን ዓቕሚ ቁሩብ ዘለና ክንዋሳእ ክንፍተን ኣለና። ብዝለዓለ ደረጃ ግና እቶም ዘለዉ ኢንቴሌክቹዋልስ ብዙሓት እዮም ዘለዉ። ሪሊ ብዙሓት ትፈልጦም ሰባት ክትህሉ ትኽእል፣ ኣነ ዝፈልጦም ሰባት ኣለዉ። እዚኦም ሪሊ ካብ ድቃሶም ክባረበሩ ኣለዎም ኣብዚ ግዜያት እዚ። ስቕ ኢልካ እዚ ጓል ኣንስቲ ሒዝካ ትግራይ ትግርኛ እዮም ዝብሉ እዚኦም ናይ ወያነ እዮም፣ እዚኦም ናይ ገለ ኢልካ ሲምፓቲ ናይቲ ስርዓት ሒዝካ ምጉዓዝ ነዚ ገዲፍካ ንፁር ዝኾነ መርገፂ ሒዝካ፣ ንፁር ዝኾነ መርገፂ ሒዝካ ነዚ ሓይሊ እዚ ነዚ መንእሰይ እዚ ንቕድሚት ክኸደሉ ዝኽእል መገዲ ብሓባር ኮይኖም ምስ መንእሰይ ከናድዩ ኣለዎም። ዝተወደአ ፕሮግራም ኣይኮነን ዘሎ እቲ መንእሰይ እንታይ ደኣ ባዕሉ እቲ መገድታት ክፈልጦ ኣለዎ። ንኣብነት ኣብ ሄሰን ዓይነት ሰልፍታት እየን ዘለዋ፣ በዓል መን እዩ ክርከቡ ዘሎ እቲ መንእሰይ ናቱ ግሩፕ እንተ ኣልዮም ኮይኑ ባዕሉ ዝመዝዞም ላዕልን ታሕትን ዝብሉ እሶም ክበፅሕዎ ይኽእሉ እዮም። ብጀርመን ደረጃ ኸ ከምኡ ዝኣመሰለ ክንገብር ኣለና። ስለዚ ኣነ እንታይ ዝብል ሎቢ ስራሕ ስለ ዝኾነ እቶም ዓቕምታት ዘለዉ ተጠርኒፎም ኣብ ጎኒ ብርጌድ ንሓመዱ ኮይኖም ወይ ከዓ ምስ ብርጌድ ንሓመዱ ኮይኖም እቲ ጉዕዞ ብከምዚ ደረጃ ክኸይድ ኣሎ ክንዕወተሉ ኢና ከዓ በሃሊ እየ ብወገነይ እንተ ደኣ ከምኡ ተዓጢቕና ኩላትና ተበጊስና። እዋ ግን ሕጂ ነዚ ኣጋጢሙ ዘሎ ማእሰርትን ዝመፅእ ዘሎ መቕፃዕትታትን ዝካትዓሎም ኣካል ኣሎ ዶ? ንሕና ኣብዚ ብወገን ጀርመን ሪሊ ዋላ እኳ ኣብ ገለ ጉድለታት ይሃለዎ እምበር እቲ ፕላን A ዝበሃል ኣሎ እንዶ ክሳብ ሕጂ እኳ ፅቡቅ ክሰርሕ ኣይፀንሐን። ተስፋ ገብር ግና ኣብዚ ሕጂ ዝገበሮ ኣኼባ ብርጌድ ንሓመዱ ናይ ገዛእ ርእሱ ፕላን A ኣውፂኡ ስለ ዘሎ እሱ ክኸይድ ካብኡ ተረፈ ፕላን A ኣብ ናይ ፋይናንስ ኹን ኣብ ናይ ሕጋዊ ሸነኻት ኹን ኣብ ካልእ ኹን ወይ እቲ መደባት ዝወፅእ ዝከታተል ኣካል እዩ ነይሩ። ብዙሕ ጉድለታት ነይሩ ኣክቹዋሊ። እታ ናይ ሕጊ ሸነኻት እኳ ብጠበቃ ደረጃ ንኩሎም ተኸሱ ብደረጃ እቲ ፕላን A ዝወፀ ገንዘብ ስለ ዝነበረ ካብ ህዝቢ ዝተኣከበ ገንዘብ ካብ ግሎባል ዝመፀ ካብ ይኣክል ዝመፀ ካብ ካልእ ስለ ዘሎ ብኡ ደረጃ ይማጎተሎም ኣሎ ማለት እዩ። ኩሎም ኣብ ማእሰርቲ ዝርከቡ ናቶም ጠበቃታት ወፂኡሎም ኣሎ ማለት እዩ። ስለዚ ኣብ ተግባራዊ ሸነኻት እውን ምልዓላት ኣሎ። ግና እንታይ ብዝለዓለ ደረጃ ኣብ ክንዲ ሓደ ውልቀ ሰብ ላዕልን ታሕቲ ዝብል ዓቕሚ ዘለዎም ሰባት ሰለስተ ኣርባዕተ ሰባት ክመፁ ኣለዎም፣ ንቅድሚት ገፆም ክኸዱ ኣለዎም። ተስፋ ገብር እቲ ኣሰራርሓ ዝደኸመ ስለ ዘሎ ብዝለዓለ ፎርም ኣብዚ ግዜ እዚ ክኸይድ ተስፋታት ኣለና። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ኣያና ተኽለማርያም ገብረገርጊስ ካብ ከባቢ ፍራንክፈርት ጀርመን እዩ ዘሎ። ተኽለማርያም ሓወይ፣ ሕጂ ብፍላይ ኣብቲ ዘለኻሉ ዞና ብኡቡንቱ ሃውስ ዝበሃል ብዙሕ ናይ ቋንቋ ትምህርቲ፣ ምንቕቓሕ፣ ነቲ መንእሰይ ክፈልጦ ዘለዎ ብዙሕ ሓበሬታታት ከም ዝግበር፣ ጻዕርታት ከም ዝካየድ ተኸታቲለ እየ። ቅድሚ ሕጂ እውን ንዓቶም ረኺበ ተዛሪበዮም ነይረ፣ ኣብዚ ኣቕሪበዮም ነይረ ማለት እዩ። ብጣዕሚ ዝነኣድ እዩ፣ ብጣዕሚ ጽቡቕ እዩ። At the same time ኣብዚ ኢንተርነት ኣቲኻ ክትርኢ ከለኻ ከዓ ማእለያ ዘይብሉ መንእሰይ ኣብ በዓል ቲክቶክ ክጻረፍን ዘለፋን፣ ኣይመሃሪ ኣይሃናጺ ብዙሕ ግዜኻ ዝቐትል ነገራት ክካየድ ንሪኦ ኣለና። ነዚ ከመይ ጌርካ ናብ ጽቡቕ ክትጠውዮ ትኽእል? ወይ እንታይ ወሪድዎ? ናይ ምንታይ ሓጢኣት እዩ ዝኹሉ? ሓደ ሲ ሎሚ ኣብ ፌስቡክ ካብቶም ፍሬንድስ ናተይ ሓንቲ ዝፀሓፋ ነይራ። እታ ዝፀሓፋ እንታይ ይብል? ንደንበ ፍትሒ ንቅድሚት ንኸይከይድሲ ክልተ ዕንቅፋት ክኾኑ ኣለዋ። ሓደ ኢሉ እቲ ሃይማኖታዊ ስምዒታት፣ እቲ ካልኣይ ከዓ ኣውራጃዊ ስምዒታት ኢሉ ኣቕሪብዎ ነው። ሕጂ ናይ ሓቂ ኣደኒቕኒ፣ ገሪምኒ። ስለምንታይ ብዙሓት ዝኽሕድዎ ዝነበሩ እሱ ግና ነቲ ሓቂ ኣምፅዎ ማለት ከም ሽግርና ማለት እዩ። ሕጂ እንታይ ምስለካ፣ ቲክቶክ ናቱ ጥቕሚ ኣለዎ፣ ናቱ ጉድኣት ኣለዎ። እቲ ጥቕሚ ናቱ እንታይ እዩ? እቲ መንእሰይ ክዛረብ በቒዑ፣ ሓሳቡ ክገልፅ በቒዑ። እታ ምዝራብ ናይ ሓቂ ፅብቕቲ እያ። ድሕሪ ምስላም እንታይ ምስለካ፣ ድሕሪ ምዝራብ ፍታሕ ይመፅእ እዩ። እዋ፣ ኣነ እቲ ምዝራብ ኣይኮንኩን ጸሊአዮ። እቲ ትሕዝቶ መብዛሕትኡ ግዜ ዝቐርብ፣ ምናልባት ኣብታት ገጽካ ተድህብ እንትኸውን፣ ግን ቆራሪጾም ኣብዚ ክሰድዎ ከለዉ ንሪኦ እንዲና። ፈቲኻ ከይፈተኻ መጸካ እዩ። ብጣዕሚ ክትሰምዖ ዘጽልኣካ ቃላት ዝጥቀሙ ገለመለ እዮም። ተረዲኻኒ? That's why ሃናጺ መሃሪ ዘይኮነ ዝበልኩኻ። ናይ ብሓቂ ግዜኻ ኢኻ ትቐትል ድዑ ክትሰምዕ። ስለዚ እዚኦም ከዓ ውሕዳት ኣይኮኑን። ዝበዝሕ ክንደይ ማእለያ ዘይብሎም ኣሽሓት እዮም ኣብኡ ተቢሎም ዝሓድሩ። ሕጂ ቲክቶክ ጥራሕ ዘይኮነስ ዋላ በዓል ዩቲዩብ ማለት እየ። ተረዲኻኒ? ናብ ጽቡቕ ክትኣልዮ ትኽእለሉ መገዲ ገለ ሓሲብኩምሉ ትፈልጡ ዶ? ክሳብ ሕጂ እኳ ከም ርእሲ ኣየልናዮን። ከምቲ ዝበልካዮ ኡቡንቱ ሃውስ ብዙሓት ርእስታት እዩ ዘልዕል። እቲ ቀንዲ ነጥብታት ናቱ እኳ ኣብቲ ቢልዱንግ እዩ፣ ኣብቲ ናይ ትምህርትን ናይ ኣውስቢልዱንግ ናይ ቋንቋ፣ ናብ ስራሕ ዓለም ከመይ ጌርካ ትረኸውን፣ እቲ ኢምፓወርመንት ናይ ደቂ ኣንስትዮ ምስቲ ዘለወን ድርብ ተፅዕኖ ናይ ቆልዑ ምዕባይን ናይ ትምህርትን ናይ ስራሕን ዝብል ኣብኡታት ዘተኮረ እዩ። ኣብዚ እውን ሪሊ እቲ ክንገብሮ ንኽእል ኣነ ዝብሎ እንታይ መሲልካ፣ ምንቕሓት ማለት እዩ። ብሓፂሩ ነቲ መንእሰይ ከድህበሉ ዝኽእል ነጥብታት ከነልዕለሉ ኣለና። ዘገርመካ ሕጂ ሲ ከም መረዳእታ ክበካ፣ እቲ ቲክቶክ ሪሊ ኤግዛጀሬት ዝገብር ክሳየት ምዃኑ ኣብዚ ናይ ተበግሶ ናይ ኣዴታት ዝተገብረ ኣኼባ ኣብዚ ብምክንያት ናይ 8 መጋቢት ምስ ብርጌድ ንሓመዱ ኣብኡ ነይረ ብኣካል ኣነ። ሕጂ ኣብ ወጋሕታ ኣብታ መወዳእታ ክትኸውን ከላ ሪሊ መስተ ትፈልጦ ኢኻ። ንሰብ ዘይሰብ እዩ ዝገብሮ ሓደ ሓደ ግዜ። ኢን ኤክሰስ ስለ ዝነበረ፣ ግን ክልተ መንእሰያት እዮም ሓደ ክልተ ኢሎም ክዛረቡ ከለዉ ሰምዖም ነይራ። ኣነ ዝገርመካ ዘይጠቅም ኣርእስቲ እያ ነይራ። ዘይጠቅም ኣርእስቲ፣ ሪሊ ሲምፕል ዝኾነት ኣርእስቲ። እቲ ሓደስ እንታይ ኢልዎ፣ ብዛዕባ ኣብ ዋዜማስ ኮሜንት ጌርካ ገለ መለ ኢልዎ። ሓደ ከዓ ኣነ ዋዜማ ሕማቕ ፅቡቅ ኣይገበርን፣ ሕማቕ ገይርን ኢሎም ከምዚ ሓደ ክልተ ተባሂሎም። ካብዚኣ ፍግስ ኢሉ እቲ ሓደ ክፃረፍ ጀሚሩ ብኣውራጃ ደረጃ። ተረዲኻኒ? ሕጂ ኣውቶማቲካሊ ፀዊዑ ግዳም ወፂኡ ደቂ ሰራየ ኣለኹም ንዑ ኣብዚ ተኣከቡ ገለ መለ ገለ ኢሉ። ኢማጂን እዚኣ ዘይተባእስ ብኡ ከዓ ዘይኮነት እንታይ ደኣ መስተ እያ ነታ ጉዳይ ኢላ። ሕጂ ብዛዕባ ኣብ ቲክቶክ ዝዝረብ ዘሎ ዘረባ ክሰምዖ ከለኹ እዋ እቲ ዝወዓልኩሉ ድዩ እቲ ዘይወዓልኩሉ እዮም ዝዛረቡ ዘለዉ። ተረዲኻኒ? ዝወዓልኩሉ ዘይወዓልኩሉ። ስለዚ ሪሊ ኣሸጋሪ እዩ። ነዚስ እንታይ ፍታሕ ክንገብረሉ ንትብል ነቶም ኣብ ካቢና ዘለዉ መንእሰያት ምስኦም ክንዛረብ ኣለና። ግዜኹም ኣብ ቲክቶክ ኣይትሕልፉ። ብቲክቶክ ክመፅእ ዝኽእል ፖለቲካ የለን። ብቲክቶክ ክዕረ ዝኽእል ነገር የለን። እናላ ምንቕቓሕ ከነካይድ ኣለና እምበሪ ካልእ ምርጫ የለን በሃሊ እየ ብወገነይ። ካብኡ ተረፈ ከምቲ ዝበልካዮ ሰማዕቲ ንክረኽቡ ገንዘብ ንክእትዉ ገለገለ ደቂ ኣንስትዮን ገለ ደቂ ተባዕትዮን ኣብ ቲክቶክን ኣብ ዩቱብን ዝዝርግሕዎ ኣፀያፊ እዩ፣ ነውሪ እዩ። ኣብ ልምድናን ኣብ ባህልናን ዘይነበረ ዘረባታት ፀርፍታት ክሰምዕ ከለካ ናይ ሕዝን እዩ። ስለዚ ነዚ መንእሰይ በዚ መንገዲ ቢለ ይምዕዶ፣ እቲ ካብ ኣቦታትካ ዝተምሃርካዮ ነንሕድሕድካ ምክብባር፣ ባህልኻ ኣይትረስዕ እየ ዝብሎ። ኣብ ቲክቶክ ግዜኻ ኣይትሕልፎ። ኣብ ቲክቶክ ግዜ ምሕላፍ ሪሊ ኮንቱ ዝጠፍአ ግዜያታት ማለት እዩ። ብኡ ከዓ ዝኾነ ይኹን መሰጅ ከተሕልፍ ኣይትኽእልን ኢኻ። እቲ መልእኽትኻ እውን ክኸይድ ኣይክእልን እየ በሃሊ እየ። ስለዚ እቲ ሓንቲ ዘላትኒ በብወገንና ነቶም ንዝፈልጦም፣ ነቶም ኣብኡ ዝኸዱ ዘለዉ ኣክቲቪስት ዝኾኑ፣ በጃኹም ንሓደ ስጉምቲ ንቕድሚት ኣይወስድን እዩ፣ ንድሕሪት ይወስድ። እዚ ጉዳይ እዚ ጠጠው ክብል ኣለዎ። ካልኣይ ከዓ ጌጋ እንድሕር ሽተሉ፣ እንተ ደኣ ናይ ሓቂ ዝወዓልናዮ ነገር ኮይኑ፣ ከምዛ ኣነ ዝወዓልኳ፣ ነታ ዝወዓልኳ ከም ዘላ ተቕርብ ኣለኒ። ትጋገዩ ኣለኹም፣ ከም ኣይኮነትን ነይራ፣ ከምዚኣ ነይራ እንዳበልና ኦፍ ክሊር ከዓ ክንገብር ኣለና በቲ ሓደ ወገን በሃሊ እየ ብወገነይ። ካልእ ግና ክንገብሮ ንኽእል ኩነታት የለን። ከምዛ ዝብለካ ዘለኹ ተመሊሳ ናብታ ኮሚኒቲ ቢልዲንግ እያ ትመፅእ። ሓደ ጥዑይ ዝኾነ ኮሚኒቲ ነርና ተዝኸውን፣ ኣብ ፍራንክፈርት ንኣብነት ሕጂ ምስዞም መንእሰያት እዚኣቶም ብዛዕባ እዚ ኣርእስቲ እዚ ኣልዒልና ክንመያየጥ ምኽኣልና። ስለዚ ብዙሓት ካብቶም ኣብ ቲክቶክ ዝሓትሩ ዘለዉ እንተ ደኣ ተረዳዲእና እሶም ክጎድሉ እዮም ማለት እዩ። ካልኣይ ከዓ ሰዓብቲ ናቶም ክጎድሉ እዮም ማለት እዩ። ስለዚ ሓደ ለውጢ ከነምፅእ ንኽእል ኢና ማለት እዩ። ስለዚ ሕጂ እውን እንተኾነ ኣቦታትና ከም ዝፈለዉ ወይ ኣዴታትና እንታይ ይብሉ፣ ክምብል ደኣ በል እምበር ኣይትኸውን ከም ዝብሎ፣ ሕጂ ከዓ really it's not too late። ሕጂ እውን እንተኾነ ኣብታ ኮሚኒቲ ቢልዲንግ ከም ናይ ኡቡንቱ ሃውስን ካልኦትን ሪሊ ብኣክል ድዩ ብካልእ ምንቅስቃሳት ዘሎ ክሳያት እውን ተበግሶታት ክውሰድ ኣለዎ። እዚ መንእሰይ እዚ ክመሃረሉ ክምዕበለሉ ዝኽእል መገዲ ክረክብ ኣለዎ። እታ ወሳኒት እታ ቢልዲንግ እያ ሪሊ፣ እታ ስራሕ ምስራሕ፣ ናትካ ፕሮፌሽን ምህላው። እዚ ድሕር ኣሊ ኮይኑ ደኺሙ እዩ ክመፅእ ካብ ስራሕ፣ ግዜ ከማን የብሉን ኣብ ቲክቶክ ኣትዩ ክዛረብ። ስለዚ ኣብቲ መዓልታዊ ናብራናን ኣብቲ ሶሻል ኮሚኒኬሽን ኣብ ንገብረሉ እቲ ጉድኣታት ናይ ቲክቶክን እቲ ዝወፅእ ወረታትን ንዕኡ ከነጋልፆ ኣለና፣ ነቶም መንእሰያት ከዓ ክንምዕዶም ኣለና በሃሊ እዩ ብወገነይ። ካልእ ግና እንድዒ እዚኣ ክንገብራ ኣለና ዝብል ጭቡጥ ክስታየት የብለይን። Thank you። ሓያል እያ። ሓያል ፅሕፈት። ሕጂ ተኽለማርያም ሓወይ፣ ነዞም መንእሰያት ረኺበ መሰ ዛረብኮም ቀንዲ ንዓኻ ኣቕርበልና ክብሉኒ ከለዉ፣ እንታይ እዩ ዝያዳ ናቱ ደስ ዝብለኩም ምስ በልኮም፣ ክልተ ነገር እዮም ደጋጊሞም ጠቒሶምለይ። ሓንቲ ዝህበና ሞራል፣ እታ ቃል ሞራል ትብል ይደጋግምዋ ነይሮም። ልዕሊ ኩለን ከዓ ዘለካ ምትብባዕ ንደቂ ኣንስትዮ ስፔሻሊ። እስከ እዚ ኣብርሃለይ። ሞራል ክበሃል ከሎ ሕጂ ዋላ ሰብ ንዘይገብረልካ ስቕ ኢሉ ብኣፉ ጥዑም ኣስሚዑ ኣጆኻ ብለካ ክእል እዩ። ተረዲኻኒ? ጠምየ ዝብላዕ የብለይን እንድሕር ኢለካሲ፣ ጥዑም መልሓስ ጌርካ ተዛሪብካንስ ጸጊበ ማለት ኣይኮነን። ስቲል ጠምየ ኣለኹ ማለት እዩ። ሕጂ እታ ናትካ ሞራል እንታይ እያ? እንታይ መሲልካ ሓንቲ ነገር ኣላ። ኣነ ምስ ሰብ ክዕልል ከለኹ ሲ ክትግበር ዝኽእል ምዕዶ ደኣ እምበር ክትግበር ዘይክእል ምዕዶ ኣይህብን እየ። እንታይ እያ? ፀገም ተልዎ ኮይኑ ባዕለይ ክምልሳ እንተኮይነ፣ ፍራንክሊ ስፒኪንግ፣ እዚኣን እዚኣን ኣነ ክእላ እየ፣ እዚኣ ግን ኣይክእላን እየ፣ ናብ ከምዚ ዝኣመሰለ ቦታ ኪድ ይብሎ ማለት እዩ። ካልኣይ እንታይ ይብል? ኣይትረስዕ እየ ዝብሎ። ከመይ ከም ዝነበርካ፣ ሕጂ ኸ ከመይ ኣለኻ? ነዚኣ ከመይ ጌርካ በፂሕካያ? ነዛ ሕጂ መፂኣትካ ዘላ ብድሆ ከዓኒ ከመኣ ጌርካ ክትሓልፋ ትኽእል ኢኻ? ያ ካብ ተመክሮካ ሕጂ ዘይስገር ከዓ ከም ዘየሎ እየ ዝገልፀሉ። ኣነ ክመፅእ ከለኹ ይብሎም፣ ምስ ሰበይተይ ምስ ሓደ ወድና ሓንቲ ባልጅጋ ሒዝና ናብ ጀርመን መፂና። ክመፅእ ከለኹ ከማኹም ስደተኛታት ኮይነ ካብ ሶሻል ሂልፈ ይነብር ነይረ፣ ናይ 6 ወርሒ ግዜ ገለ ምስ ወሰደ። ድሕሪኡ ግና ተቐዳሚተ ዝወሰድኳ ትምህርቲ እያ፣ ናይ ቋንቋ ትምህርቲ። ቋንቋ ምስ ተምሃርኩ ከዓኒ ነፍሰይ ኢንቲግሬት ክገብር ክኢለ። ኣብ ሳልስቲ ከዓኒ የዕሩኽ ጀርመናውያን ስለ ዘጥረኹ ስራሕ ንክገብር ተሓባቢሮምኒ። ስለዚ ሕሰብዋ፣ እቲ ስደተኛ ናይ ትማሊ ምስ ሓንቲ ባልጃ ዝመፀ ተማሂሩ ብፕሮፌሽናቱ ክሰርሕ ጀሚሩ፣ ወሊዱ ናብርኡ ክገብር ክኢሉ። እስኻ ንስኽ ከዓኒ ካባይ ዝሓሽካ እንተ ደይኮንካ፣ ካባይ ዝሓመቅካ ስለ ዘይኮንካ ክትኸዳ ትኽእል ኢኻ። ስለዚ ብራይት ዝኾነ ፊቸር ከሪኦም ዝፍትን ነቶም መንእሰያት ማለት እዩ። መፃኢኹም ኣብ ኢድኩም እዩ ዘሎ። እቲ ሓቂ ከም ሽቬርፑንክት ናተይ ዝገበራኻ ቢልዱንግ ኣብ ትምህርቲ እየ ዝብሎም። ሪሊ ናይ ስድራኹም ከምታ ዝበልኳ ካልኩሌት ይገብረሎም ዋላ በተን ገንዘብ ናቶም፣ እዚኣ ክንዲዚኣ ድሕሪ ሂብካዮም ክንዲዚአን ተርፋኻ ኣለዋ። ስለዚ ንኸይትምሃር ፀገም ናይ ስድራኻ ዕንቅፋት ክኾነካ ኣይኽእልን እዩ። ስለዚ እንታይ እየ ዝብል፣ ኤናይ ክስታይ ጌርካ ኣለኻ፣ ቢኮስ ዲኻ ዘለኻ፣ ኣክስታይ ዲኻ ጌርካ፣ ኣብሽሉስ ዲኻ ጌርካ፣ እንታይ ኣብሽሉስ ጌርካ፣ ድሕሪኡ ኸ እንታይ ዕድላት ኣለዎም ንኣውስቢልዱንግ ገብሩ እንተ ደኣ ኮይኖም፣ ኣብ ናይ ፍልየ ግበሩ ኣብ ገዞንድሃይትስዌዘን እንታይ ዓይነት ሻንስ ኣለዎም፣ ኣብ ካልእ እንታይ ኣለዎም፣ ተን ዝፈልጠን የካፍሎም ማለት እዩ ብሓፂሩ። ስለዚ ካብዚኣ ተበጊሰ እየ ርእስኹም ኣይተድንኑ፣ ክትዛረቡ ከለኹም ርእስኹም ኣልዒልኩም ተዛረቡ። ኣብ ሃገርኩም ስደተኛታት ንክትነብሩ መሰልኩም እዩ። እቲ ኩሉ ዝሃበኩም ዘሎ ከዓ ስለ ዝደንገፁ ኣይኮኑን፣ መሰል ናትኩም ስለ ዝኾነ እዩ። ስለዚ ፕሊስ ሰልፍ ኮንፊደንስ ሃሊኩም ንቅድሚት ገፅኩም ጠምቱ እየ ዝብሎም። እዚኣ እታ ዝብሎም፣ ካልእ ዝብሎም ነገራት የብለይ እቶም መንእሰያት ማለት። ነተን ደቂ ኣንስትዮ ኸ? እወ ሪሊ ናይ ደቂ ኣንስትዮ እንታይ ዓይነት ፀገም ኣለና ምስ ማሲ ደቂ ኣንስትዮና? ከምቲ ዓንተወይ እውን ትንክፍ ዘበልካዮ ብዙሕ ፀይረን ብዙሕ ተሰኪመን ዳብል ተፅዕኖ ዘለወን እየን ኢልካ ነርካ እሞ እስከ ቁርብ። እንታይ መሲልካ ዮናታን፣ ሓደ ጥዑይ ሶሳይቲ ንክኸውን ጥዑያት ኣዴታት ክህልዋ ኣሎን። ብዘይ ኣዴታት ሓደ ሶሳይቲ ክህነፅ ኣይኽእል እዩ። ሕሰባ፣ ኣነሲ ካብ ምስ ኣቦይ ምስ ኣደይ ዝሕልፎ ዝነበርኩ ኣብተን ሕፃን ዝነበርኩ ቀዳሞት 3 ዓመት 4 ዓመት ዝያዳ ምስ ኣደይ ግዜ ዝሕልፍ ነይረ ማለት እዩ። ኣደይ ከምዚ ኣይትግበር፣ ከምዚኣ ግበር፣ እዚኣ ስተ፣ እዚኣ ብላዕ፣ ኣበይ ፀኒሕካ፣ እንታይ ጌርካ፣ እተን ኣዴታት ኣብ ዘለዋ ከዓኒ እዚ ሓላፍነት ሒዘን። ሕጂ ነዘን ኣዴታት እዚኣትን እንተ ደኣ ኣብ ፅቡቕ ደረጃ ዘየብፂሐየን ደቀን ከዓ ኣብ ፅቡቕ ደረጃ ክበፅሑ ይክእሉ እዮም። ስለዚ ኮሚኒቲ ክህነፅ እንተኮይኑ ካብ ገዛ እዩ ክጅምር ዘሎ መሰረት ናቱ። ስለዚ ጓል ኣንስተይቲ ኤርትራ ከ ካበይ እያ ትመፅእ ዘላ ዝብል ሕቶ እያ ንክምልስ ዝፍትን። ሕሰቦ፣ ኣዴታትናስ ነቦታትና ደፊረን ክዛረቦም ኣይኽእላ ኣይነበራን። ኢንፋክት ብስሞም ኣይፅውዖምን ነይረን። ኣቱም ኣታ ዝዓይነቱ ወይ ከምዚ ዘይንገብር ፕሉራል እየን ዝዛረባ ነይረን። ቡን ዘይንሰቲ፣ ዘይንምሳሕ። ሕሰቦ ሞኒ እቲ ፅቕጠት ናይ ደቂ ኣንስትዮ። ኣዴታትና ቀደም ሪሊ ለይቲ ተስኤን ጥሒነን ለንቂተን ሰንኪተን ቁርሲ ኣቑሪሰን ምስኦም ከዓ ንፃህያይ ንጎልጓል ወፍራ ነይረን። ሕጂ ካብዚ ተበገሰ ሕጂ እውን እንተኾነ እቲ ኣብ መንጎ ሰብኣይን ኣብ መንጎ ደቂ ኣንስትዮን ዘሎ ኣተሓሳስባታት ኣብ ገለ መንእሰያትና ከስተብሃለሉ ጀሚረ ማለት እዩ። ከስተብሃለሉ ጀሚረ። ሕጂ ባጋ ነታ ጓል ኣንስተይቲ እንታይ ክብላ ዝደሊ፣ ማዕሪኺ እዩ፣ ማዕሪኡ ኢኺ፣ ትሕቲኡ ይኮንክን። እንተ ደኣ ተማሂርኪ ገንዘብኪ ክትገብሪ ትኽእል ኢኺ። እንተ ደኣ ግብዝኺ ክኢልኪ ነብስኺ ኢልኪ ማለት እዩ። ስለዚ እቲ ፓርትነርሺፕ ብማዕረ ደኣ እምበር ሓደ ታሕተይ ሓደ ላዕሊ ኣይኮነን። እሱ ሰሪሑ ስለ ዝኣትወት፣ እሳ ኸዓ ደቃ ኣብ ገዛ ትዕቢ ስለ ዘላ፣ እሱ ዋና ናይ ገንዘብ፣ እሳ ከዓኒ እሱ ዝሃባ ተቐባሊት ክትነብር ኮይና ክትነብር እታ ጓል ኣንስተይቲ ክሪኣ ኣይደልን እዩ። ብዓይኒ ሓቂ ክንሪኦ እንተ ደኣ ኮይና እተን ኣብ ቃልሲ ዝመፃ ደቂ ኣንስትዮ ዘፍረዮ ፍርያት ካብቲ ናይ ደቂ ተባዕትዮ ንላዕሊ ተዘይኮይኑ ካብኡ ንታሕቲ ኣይኮነን። ኣብ ክልቲኡ ምልስ ኢልካ ክትሪኦ እንተ ደኣ ኮንካ። ኣብ ህንፃ ኣብ ስድራ ምህናፅ ሕጂ ኣነን ሰበይተይን ግደናና ናይ ሰበይተይ ክልተ ዕፅፊ ናተይ እዩ። ተዲኻኒ? ሕማቕ ሰበይቲ ትገብሮ ንፉዕ ሰብኣይ ከማን ክገብሮ ይክእልን እዩ። ፍራንክሊ ስፒኪንግ ጓል ኣንስተይቲ ንኩሉ ትዓመም እያ። ኣብ ስራሕናስ ሓላፊ ናይቲ ስራሕ ስለ ዝነበርኩስ እንታይ ይብል ነይረ መስለካ ኩሉ ግዜ ነይረን ታይል ሳይድ ክራፍት ካብተን መሳርሕተይ ሓዳረን እንደግበራ ዝሰርሓ። ሕጂ ኣነ ዝለዓለ ዘድንቐን ወይ ከዓ ዝያዳ ዓይንሳት ዝህበን ዝነበርኩ ንዓተን። ስለምንታይ? ፅቡቅ ገይረን ኮኦርዲኔት ይገብሮ፣ ክልተ ስራሕ ኣብ ሓደ ግዜ ክሰርሓ ከለዋ። ስለምንታይ? ኣብ ገዘን ዝተምሃሮ እዩ፣ ተረዲኻን? በቲ ሓደ ፀብሒ እንዳሰርሓ ከለዋ በቲ ካልኣይ ይኩስትራ፣ በቲ ሳልሳይ ከዓ ነቲ ቆልዓ ይኣልያ ማለት እዩ። ሕጂ እቲ ዓቕሚ ናይ ጓል ኣንስተይቲ ካብ ዓቕሚ ናይ ወዲ ተባዕታይ ንላዕሊ፣ ፍራንክሊ ስፒኪንግ። ስለዚ ብዘይ ጓል ኣንስተይቲ ዝኾነ ይኹን ስራሕ ንቕድሚት ክኸይድ ኣይኽእልን እዩ። ስለዚ ደቂ ኣንስትዮ ኢምፓወር ክኾን ኣለዎ፣ ማዕርነት ከም ዘለዎም ብኩሉ ሸነኻት ክፈልጥ ኣለዎ። ብፅሑፍ ደረጃ ዘይኮነሲ ኣብ ኩሉ መዓልታዊ ናብራ ናተን ማዕረት ሰብኣይ ምዃነን ኣብ ሓዳርን ክፈልጥ ኣለዎ። ካብዚ ብምጋስ ኡምቡንቱ ሃውስ ብዝሃቦ ክሳድ ዝከረኒ ኣነ ሕጂ ሓደ ግዜ ናይ ሓደ ሸውዓተ ዝኾኑ ኢንተረሽቱንደ ከመይ ገይረ በቨርቡም ፅሕፍ፣ ኣፕሊኬሽን ናይ ስራሕ ከመይ ገይረ ይገብር፣ እንታይ እዮም እቶም ከማልኦም ዘለኒ፣ ከመይ ገይረ ምስ ኣርባይ ገይበር ክዛረብ ኣለኒ ዝብል ኣርእስታት፣ እንታይ ዓይነት በርፍ ከሎ ክገብሮ ዝኽእል ዝብል ነዊሕ ክሳድ ወሲደ ማለት እዩ። እዚ ከዓ ንምንታይ እዩ? ነፍሰን ክኽእላ፣ ሰሪሐን ክኣትዋ፣ በቲ ሓደ እውን ከዓ ደቀን ክዕብያ ካብ ዝብል ኩነታት እዩ። ስለዚ ሲ ሪሊ ጓል ኣንስተይቲ ወሳኒቲ ኣብ ሶሳይቲ ናህና። ዋላ ኣብዚ ደንቢ ተቃውሞ ርእዮ፣ ደንበ ፍትሒ ናይ ሎሚ 20 ዓመት ክኸውን ሲ ኣኼባ ናይ ሓደ ምንቅስቃስ ነይሩ። ሕጂ ኣነ ኣብቲ ኣኼባ ክመፅእ ስለ ዘይከኣልኩ ሓንቲ ደብዳቤ ፅሒፈ። እታ ደብዳቤ ከዓ እንታይ ትብል ነይራ ምስለካ? ደንበ ፍትሒ ወይ እዚ ደንበ ተቃውሞ ክዕወት እንተ ደኣ ኮይኑ መንእሰይን ደቂ ኣንስትዮን ክፅንበርኦ ኣለወን። ስለምንታይ? ደቂ ኣንስትዮ ኦርጋናይዝ ክገብራ ክእላ እየን። ደቂ ኣንስትዮ እንተ ደኣ ወሲነኖ፣ እንተ ደኣ ሒዘንኦ ክሳብ መወዳእታ የብፅሑ እዮም። ከም ደቂ ተባዕትዮ ይኮና። ስለዚ ጉዳይ ናይ ጓል ኣንስተይቲ ኣነ ኣብ ላዕሊ እየ ዘስፍሮ። ካብኡ ብምብጋስ ኣብ ናይ ኡቡንቱ ሃውስ ስራሕና ሪሊ ናብዛ ኣርእስቲ እዚኣ ብዙሕ ግዜ ድልው እየ ዝኸውን። ዘርኣይ ምስ ዝሓተኒ ኣለኹ፣ ኣጆኻ ምሳኻ ኣለኹ፣ ብሓባር ኮይና ክንገብር ኣለና እየ ዝብል። ስለዚ ሪሊ ነዚ ዘለና ፀገማት ኣብ ደንበ ተቃውሞ እውን ላዕሊ ክነብፅሖ እንተ ኮይና ደቂ ኣንስትዮ፣ ፍራንክሊ ስፒኪንግ ኣብ ብርጌድ ንሓመዱ ተበጊሰን ዘለዋ ደቂ ኣንስትዮ ክርእየን ከለዎ ናይ ሓቂ እዩ ህይወተይ ኣብ ንቡር ዝምለስ። ኣብዚ ናይ ትማሊ ዝነበረ ኣብኡ ካብ ስዊዘርላንድ ዝመፃ ደቂ ኣንስትዮ፣ እተን ካብዚ ዝተበገሳ ኣለዉ፣ ሕሰብን በዓል ኣድሓነት ሞሞና ዓዲ እንግሊዝ ትቕመጥ፣ በዓል ፅገ ማማ ድሃብ ኣብ ጥልያን ዝቕመጣ፣ ኢማጂን እሳተን ዘለዎን ዓቕምታት እሰን ዘልዕልኦ ዘለዋ ምልዓላት ዝኾነ ይኹን ወዲ ተባዕታይ ክገብሮ ይክእልን እዩ። ስለዚ ኣድንቆተይ ኣብ ደቂ ኣንስትዮ ወሰን የብሉን። ካብዚ ምብጋስ ኩላትና ካብ ገዛና ጀሚርና ነተን ብፆትና ክነተባብዐን ኣለና። ማዕረ ምዃነን ከማና ምዃነን ከዓ ክንኣምነለን ኣለና በሃሊ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ምሳና ተኽለ ማርያም ገብረ ገርጊስ ካብ ከባቢ ፍራንክፈርት ጀርመን እዩ ጸኒሑ። ዌል ተኽለ ማርያም ሓወይ፣ ናይ ብሓቂ ጽቡቕ መግለጺ ሂብካና። ሕጂ ተረዲእኒ ስለምንታይ ከም ዝፈትውኻ እዞም መንእሰያት፣ ብፍላይ ተን ደቂ ኣንስትዮ ሞራል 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 ህበና ዝብላ ዝነበራ ሕጂ ክርድኦ ክኢለ ኣለኹ። ብወገነይ የቐንየለይ። እተን ዝነበራኒ ሕቶ ንሰን ነይረን። ጽቡቕ ሌላ እግበረልና። ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ካብ ብጣዕሚ ከመስግነካ ፈቱ እዚ ዕድል ዝሃብካኒ። ምናልባት ገለ ዝረሳዕክዎ ተሎ ክበሃል ኣለዎ ክንጠቕሶ ኣለና ትብሎ ተሎ እታ ማይክሮፎን ናባኻ ክገድፋ። የቐንየለይ። ቴንክ ዩ ዮናታን። ኣነ እውን ነዚ ዕድል እዚ ምሃብካ ናይ ሓቂ እየ ዝሕጎስ፣ ንሓሳበይ ክገልፅ ንርእይቶይ ክህብ፣ ካልኣይ ከዓ ነቶም ዘመስግኑኒ ከዓ ከመስግኖም ይደሊ ማለት እዩ። ቀፂለ ኣብ ጎንኹም ኣለኹ፣ ኣብ ጎንኽን ኣለኹ። ዓቕመይ ዝፈቕዶ ክገብሮ ዝኽእል ክገብር ምዃነይ ወይ ክገብር ድሉው ምዃነይ ክሕብር ይፈቱ ማለት እዩ። ኣብ መወዳእታ ዝብሎ ንብርጌድ ንሓመዱ ወይ እውን ነቲ ደላይ ፍትሒ ሪሊ እቲ ስራሕና ኮኦርዲኔት ክንገብር ኣለና። ከምቲ ዝበልክዎ ንፁር ዝኾነ መርገፂ ሒዝና ክንጓዓዝ ኣለና። ላንጋ ላንጋ ኣየዋፃናን እዩ፣ ኣየዕውተናን እዩ። ክሊር ዝኾነ መርገፂ ሒዝና ክንጓዓዝ ኣለና። ክሊር ዝኾነ መርገፂ ሒዝና እንተ ደኣ ከይድና ከዓኒ ምስ ከማና ዝኣመስሉ ሪሊ ምትሕድዳግ ክህሉ ኣለዎ ካብ ኩሉ። ኣነ ተስፋይ ከምታ ቅድም ኣቢለ ዝበልክዎ እዚ ክልተ ወለዶ እዚ፣ እዚ ክልተ ወለዶ ክብል ከለኹ እቲ ኣብ ግዜ ደርጊ ተማሂሩ ዝማዕበለ ዝሰልጠነ፣ እዚ ኣብ ግዜ ሻዕብያ ኣብ ሳዋ ዝተምሃረ ዝዓበየ፣ ብኡ ኣቢሉ ናብ ስደት ዝመፀ መንእሰይ፣ እዞም ክልተ መንእሰያት እዚኣቶም ኣብ ሓደ ክመፅሉ ዝኽእል መገዲ ክንፅዕር ኣለና ማለት እዩ። እቶም ሓደ ዓቕምታት ናይ ትምህርቲ ስለ ዘለዎም ኣንፈታት ክህቡ ይኽእሉ እዮም። እቲ ናይ ሎቢ ስራሕቲ ክሰርሑ ይኽእሉ እዮም። እቶም ካልኦት ከዓ ከምቲ ባዕሎም ዝገልፅዎ ንዝኾነ ይኹን ምልዓላት ኣንፃር ስርዓት ዝኸይድ ክገብሩ ስለ ዝኽእሉ እዞም ክልተ ሓይልታት እዚኣቶም ክሓብርሉ ዝኽእሉ መገድታት ክናደ ኣለዎ ማለት እዩ። ካብኡ ተረፈ ንፁር ዝኾነ መርገፅ፣ ንፁር ዝኾነ መርገፅ ካልእ ኣየዋፃናን እዩ። ላንጋ ላንጋ ኣየዋፃናን እዩ። ካልኣይ ከዓ ንኩሎም ሰማዕትና ክብሎም ዝደሊ ክሊር ዝኾነ ሃገራዊ ኣረኣእያ ኣለና፣ ክህልወና ኣለዎ። ልዕላውነት ናይ ኤርትራ እቲ ቀዳማይ ክመፅእ ዘለዎ እዩ። ናብዛ መበገሲ ነጥብና ከዓ እዚኣ ክትኮን ኣለዋ ማለት እዩ። እታ ብመስዋእቲ ዝመፀት ሃገር ልዕላውነት ናታ ክሕለወሉ ዝኽእል መገዲ ነዚ ሒዝና ኢና ክንጓዓዝ ዘለና። ድሕሪኡ ኩሉ ነገር ኩሉ ክመፅእ ዝኽእል ሕቶ ናይ መንነት፣ ሕቶ ናይ ዜግነት፣ ምስኡ ተተሓሒዙ ዝኸይድ ካልእ ኩነታት ካልኣይ ኣርእስቲ ብኡ ዝኸይድ እዩ። ስለዚ ሓደራ ናብዚ ነስተባህል፣ ተስፋ ኣይንቁረፅ። ብፍልላያት ዘይኮነ ንኣሽቱ ነገራት ተፈላሊና፣ ተፃሊእና ብማዕዶ እንዳተረኣና ክንከይድ ዘይኮነስ ፍልላያትና እንዳፀባብና ናብ ሓደ ንመፃሉ መንገድታት ከናዲ ኣለና። የቐንየለይ እሞ ክሳብ ዝመፅእ ግዜ። ቴንክ ዩ ዮናታን።